አብይ አህመድ እስራኤልን ተከትሎ ለሶማሊላንድ እውቅና ቢሰጣት ቢደግፍ ለኢትዮጵያ አንዳንዶች ኢትዮጵያ አልተበለጽግ ነው ኢትዮጵያ ወደብ ልታገኝ ነው ይላሉ። ከዛ አስቀጥሎ አሁን አብይ አህመድ በዙሪያው ያስቆጣቸው ሀገሮች ኤርትራ ሀገር ናት። ኤርትራ እውቅና ሰጣለሁ ትላለች። ሱዳን እውቅና ሰጣለሁ ትላለች። ከሁሉ በላይ ሶማሌ ትልቋ ሶማሌ ሀገር እውቅና ትሰጣለች። they have it ገለዘ premature حتى تيزو أفلتو زي هذا يقول كمان ما تحن مخنقة كان مش أفلتو زي هذا زي اللي بيقول كنا ኤርትራ በርገጽ ያብተና ትግራይ ኢንዲፔንደንስ አይፎቶን ማለት ነው ምክንያቱ ተጋር ባለ ሐቶ ስለዚህ የለም ውሃን ወይንም የባህር በርን እንዴት አጣች? ኢትዮጵያ የባህር በርን ለማጣቷ የውስጥና የውጭ ጫናዎች እንደ ምክንያትነት ቢጠቀሱም እስካሁን ግን ያጣችበት መንገድ ይህ ነው የሚባል መረጃ ያልተገኘለትና በሕግ ያልተደገፈ ኢፍትሐዊ ውሳኔ ሆኖ እናገኘዋለን። ኢትዮጵያ የባህር በር አልባ በመሆኗ ምን አጣች? አቅማቸው እኩል እድገት ላይ ያለ ሀገር ላይ የሚመጣው ልዩነቶች ብናይ እንኳን በጥቅል ሀገራዊ ምርት ወይንም ጂዲፒ የባህር በር ያላቸው ከሌላቸው ሀገራት ከ15 ግን ሊበጣበጥ እንደሆነ ወደ ማንወጣው አዘቅት እንደምንገባ ነው ብዙዎች አስተያየት ሲሰጡ የነበረው። በተለይ ደግሞ በኋላ ላይ ግብጽ ይህንን መቃወም ሶማሊ እስካሁን ምንም ያለችው ነገር የለም፣ ግን አስቸኳይ ካቢኔ ስብሰባ ጠርታለችና ይህን ሁሉ ከግምት ውስጥ በማስገባት መዘዙ ምን ያህል ነው? ጥቅሙ እንዳለ ሆኖ መዘዙስ ምን ያህል ነው? ኦኬ እንግዲህ ያስተላለፍ ለውጥ ያስከትላል። ካሁን በፊትም አይተነዋል አይደል? ኢትዮጵያ እውቅና ሰጣለሁ ብላ በወሰነችበት ጊዜ የዲፕሎማቲክ መገለልም ሁሉ ደርሶባት እንደነበር እናውቃለን። አሁን እንግዲህ እስራኤል እንደ ኢትዮጵያ አይደለችም ወይ አሜሪካም እንደ ኢትዮጵያ አይደለችም። እነዚህ ትላልቅ ሀያላን መንግስታት ናቸው። በጣም ኃይለኛ የሚባለው እዚህ አካባቢ ታሉ የአረብ ሀገሮች ማለት ነው። ስለዚህ ህዝብን ሁሉ ታያለ። ጎረቤት ሀገራትስ ምን ይላሉ? ኬንያ ለምሳሌ ዳሬዲ በነገራችን ላይ እነሱም ሪኮግናይዝ የሚያደርግናቸው ደቡብ ሱዳን ብቻ ሳይሆን ኬንያ ራሳቸው ኤክሴፕት ጅቡቲና ኤሪትሪያ ነው እንጂ አሁን እንደውም ጅቡቲ ትናንት የድጋፍ ሰልፍ ሁሉ ነበረ። መንግስት ሊቆጣጠረው አልቻለም። ጅቡቲና ሲቲ ውስጥና አካባቢው ይሄ ሁሉ ያሳያል ምን አይነት ሴንቲሜንት በኢሳው ጎሳና በዋያካሮች ምን ያለው ስም ያሳያል። ስለዚህ ኢትዮጵያ እንዴት ነው የምታደርገው ነው? መቼ ነው የምናደርገው? 6 ወር በኋላ ነው? አመት በኋላ ነው? ወይስ ነገ ተነገ ወዲያ ነው? ስናደርግስ ከበድ ባለ ሁኔታ ነው መሪዎቹ ጋር ሄደን እንትን ምንድነው ወይስ ዲፕሎማቲካሊ ደረጃዎች አሉ? ቀስ ብለህ በፕሬስ ሪሊዝ ቀዝቀዝ አድርገህ ሶማሊላንድ ዝባል እቲ ጾታ ሓድሽ ምስጢር እኳ ተዘይብሉ ንሓደገኛ ዞባውን ዓለማውን ቅልውላውን ዕንወት ክትጃ ዝፀንሐ ስለ ዝኾነ ኪኖ ተበግሶታት ኩነኔን ምንጻግን ብደረጃ ባይቶ ጸጥታን አባላቱን ዘይወላውል ንጹር መልሲ ክወሃቦ ይግባእ። አውራ እታ በተመሳሳሊ ጉዳይ ታይዋን ትጣበቅ ህዝባዊ ሪፐብሊክ ቻይና እጃማ ክትዋሳሉ ሕልናዊ ሓላፍነት ኣለዋ። ፋይኮነን 10,000 ዝኾኑ ሶማላውያን አሰልጥና ዓሊምና ንምንታይ ልኡላዊ ትካላት ናይ ሶማል ክፍጠር ምንቲ ንኸምዛ መሰለ ፖለቲካ ንኻሓት ራይደ ኮነ ትትካላት ንገዛ እርሱ ክነጻ ኣለዎ ተባሂሉ በታቲኖሞ Mr. President አብይ አህመድ እስራኤልን ተከትሎ ለሶማሊላንድ እውቅና ቢሰጣት ቢደግፍ ለኢትዮጵያ አንዳንዶች ኢትዮጵያ አልተበለጽግ ነው ኢትዮጵያ ወደብ ልታገኝ ነው ይላሉ። በእውነት ለኢትዮጵያ ልማት ናት ወይስ ጽፋት? የኔን አናሊሲስ ልንገራችሁ። እኔ የሚመስለኝ አብይ አህመድ ተንቀልቅሎ ሄዶ ከእስራኤል ጀርባ ሆኖ ይህንን ነገር ከደገፈ ኢትዮጵያ የምትባለውን ልትፈርስ እንዴት አዘብዝቦ ያለው ብትንቱን ነው የሚያወጣው። ምን ማለት እንደሆነ ልንገራችሁ። ከዛ አስቀጥሎ አሁን አብይ አህመድ በዙሪያው ያስቆጣቸው ሀገሮች ኤርትራ ሀገር ናት። ኤርትራ እውቅና ሰጣለሁ ትላለች። ሱዳን እውቅና ሰጣለሁ ትላለች። ከሁሉ በላይ ሶማሌ ትልቋ ሶማሌ ሀገር እውቅና ትሰጣለች። ስለዚህ ምንድነው የሚሆን ማለት ነው? አብይ አህመድ ሶማሌላንድ የምትባለን እውቅና ሰጣለሁ ብሎ ኢትዮጵያ የምትባለው በአይናችን ፊት በታተናት ማለት ነው። ለዘላለም የሚሆን ለዚህ ነው ትላንትና በዩቲዩብ ፕሮግራሜ ላይ ተንቀልቅሎ ይህን ነገር ሰፖርት አድርጎ ኢትዮጵያን ማጥ ውስጥ ይከታታል። ለምሳሌ ወለጋ የተገደለ ነው የተጨፈጨፈን ነው እነ መተከል ነው እነ ጋምቤላን በዛ አካባቢ ያሉትን ተሰባስበን አገር እንችላለን ቢል ጋምቤላ መተከል ነው የተገደሉ ትልቅ ጦርነት አላሉ መተከል ዛሬ አንዲት ሴት ደውላ ስትነግረኝ ነበር። ስለዚህ ኣብ ኢትዮጵያ ዘሎ ቃንዛን ኣብ ኢትዮጵያ ዘሎ ምምቕቃልን ልዕሊ ኩሉ ድማ
ሶማሌላንድ ከም ሃገር ክትገብር ተኮይንካ ክልል ሶማል ቀዳማይ ከም ሃገር ንክኸውን ንዓመታት ዝተቃለሰ ክልል እዩ ከም ኢትዮጵያ ድማ ዘይገልጽ ነፍሱ ወላ ብዙሓት እውን ኢዝሊ ሬኮግናይዝ ክገብርዎ ዝኽእሉ ናብ ክልል ሶማል ድሕሪ ከድካ ኣብ ኢትዮጵያ ኣለኹ ክትብል እውን ኣይትኽእልኒኻ ዝብሉ ስለዚ እዚ ኩነታት እዚ ንኣብይ ኣሕመድ እቲ ዝገደደ መዋጥር ክኾኖ ዝኽእል እንተዘይ ኣፍልጦ እንተዘይ ሃበ እውን ክድሕን ኣይኮነን ግን ጀነራሊ ኣብይ ኣሕመድ ኣብ ውዑይ ማዩ ኣብ ከቢድ መዋጥር እያ ትእትወዛ ጉዳይ እዚኣ ኣፍልጦ ይሃባ ይሃብ ብክልቲኡ ኣብ መፈንጠራት እትዎ ካልኣይ እዛ ጉዳይ እዚኣ ናብ ኤርትራ ንዓብይ እንታይ ከም ትገብረ ነጊሮምና ኣለዉ ንኤርትራ ድማ ብፍላይ ብናይ ፅሙዶ ኩነታት ስምዕዎ ኣብዚኣ እቶና ሃገራት ብምሃብ ኣቢላ ክመፃ ዝኽእል ዲፕሎማስያዊ ፅዕንቶን ካልእ ፀገምን እዩ ክረአ ዘለዎ እምበር ንሶማል ሱቅ ስለ ዝበለት ንትግራይ ሶማልላንድ ማለት እዩ ሶሪ ንትግራይ ውሱክ ክትብል እያ ሶ ኤርትራ ንናይ ትግራይ ኣፍልጦ ንምሃብ ዝግበር ናይ ዲፕሎማሲ ስራሕን ከዛን ትርጉም የብሉን ብዝብል ክትወስዶ የብልካን ስለዚ ይራኸብ ታይኹ ደለ መሲል ከም ምረብ ኤርትራ ኤርትራ ንብርክት ዝበሉ ዓመታት ተቃሊሳ ነፃነት ዝረኸበት ሃገር እያ 30 ዓመት ሶ 34 ዓመት ብዓርሰ ምሕደራ ንዝፀንሐት ሶማሌላንድ ኣፍልጦ እንድሕር ዘይትህብ ኮይና እንታይ ትርባሕ ብምሃን ዘይምሃን ኢልካ ተወገሰ ዝበካ ዘሎ ፅቡቅ ንትግራይ ኣብ ትግራይ ንዘለኹም ደለይቲ ሃገር ብምሃብ ከታይ ትርባሕ ብጣዕሚ ፅቡቅ ኣብ ትግራይ ንዘለዎና ደለይቲ ሃገር ትርብሖ ኤርትራ ህላዊኣ ካብ ኢትዮጵያ ዘስእን ፖለቲካዊ ምንቅስቃስ እኒሄው ኢለካ ኣለዎ ምዝሕዝ ዘሎ መንግስቲ ምስ ዘሎ መንግስቲ እውን ስለዚ ድሕረት ፊ ዋዶ ማእዝ ክትልዓለ ወሰካ ክትሪአን መምርሕ ንምንታይ ከም ደልዮ መሲልካ እዚ ካብቶም ዝለዓሉ ሓደ ኤርትራ ንሃገርነት ትግራይ ፅቡቅ ገብረ መልሰይቲ ወይ ፍልጠይቲ ተበኒሎም ካብ ዝካረኸሩ ተጋሩ ሓደ እንታይ ዘልዕልዎ ሓደ እስካብ ሕዚ መርገፂ ኣይከለሰትን ወይከዓ ብዕሊ ኣይተዛረበትን ንኣብነት ኣብ ልዕሊ መን እያ መርገፂ ብዕሊ ክትዛረብ ቅድሚ ሕዚ ኣልዕልናዮ ዝነበርና ክመፀካ ቅድሚ ሕዚ ኣልዕልናዮ ዝነበርና ስለ መጀመርያ ፕሮግራምና መስለኒ ናይ ትግራይ ምህላው ንህንፀት ሃገራዊ ኤርትራ ፀገም ኢላ ከም ተኣምን እዚ ብግል የአህመድ ድሮኖቹ አያድኑትም። የአሜሪካ መንግስት አታድነውም። ዩኤ ያድነውም። እስራኤል አያድነውም። አብይ አህመድ ድሮኖቹ አያድኑትም። የአሜሪካ መንግስት አታድነውም። ዩኤ ያድነውም። እስራኤል አያድነውም። አንድ ቀን አይውልም፣ አንድ ቀን አያድርም። ነፍሴን አውጪኝ። ሲጀመር ፈሪ ነው ሰውየው። ሲበዛ ፈሪ፣ ከፈሪም እጅግ ፈሪ ነው። አንድ ቀን አያድርም። ተይው የመላው ኢትዮጵያ ተይው ሌላ የጎረቤት ሀገር ተጨምሮበት አይደለም። የአማራ ህዝብና የትግራይ ህዝብ እኮ አንድ ሆነ ብሎ እኮ የሚንቀጠቀጥ እኮ ነው። አብይ አህመድ በቸም ኣብ መወዳታ ጥፋቱ ዘይተርፍ እዩ ያ ትብል ደላ ንሱ ድማ እስራኤል ኣይተትሕኖ ከተትሕኖ እውን ሸውሃት የብላን ከምኡውን ካልኦት ሓይልታት ንከትሕንዎ ዋጋ ዝኸፍልሉ ኩነታት የለን ኣይኮነን ኤርትራ መፅያ ወይ እውን ካልእ ተሓዊስዎም ኣምሓሩን ተጋሩን ተተሓዊሶም ጥራይ ብራዕዲ ብፍርሂ ክመውት ዝኽእል ክጠፍእ ዝኽእል መራሒ ምዃኑ እያ ትነግር ዘላ ዘይሃበት ገለ ዝብል ፕሪማቹር ዲሎ ዝተሓተተት እዩ ኣፍልጦ ዘይሃበት ይበልኩና ፅናሓን ደሞ ክነግረካ እንድሕር ኣፍልጦ ዘይሃበት ዘይንብል ኮይና ናይ ኤርትራ መርገፂ ኣብቲ ናይ ትግራይ ኢንዲፐንደንስ ኣይንፈልጦን ማለት እዩ ምክንያቱ ዝቐረበላ ሕቶ ስለ ዘየለ ንሱ የተሓዝካ ዘልዓልካ ነጥብታት ግን ምስ ሃገራዊ ህንፀት ናይ ኤርትራ ምስ ናፃነት ምርጋፅ ናይ ኤርትራ ምስ ናይ ኮሎናይዜሽን ጉዳያት ብዓብዩ ከዓ ብስሩ ኢትዮጵያ ከም ዓዲ ሓንቲ ዓዲ ክትከውን ካብ ምድላይቲ ኢትኒክ ፌደራሊዝም እውን ዝነበረ ምቁዋም እዚታትሲ ሪቫይዝ የገበረትን ኤርትራ ኢካ ትብለን ዘለዋ ዓብዪ ሹር ስለዚ ገበረትን ዝብል ግድን ናውፀት ክትንሰስንሶ ዘለዋ ኣይመስለንን ትምድን ዘለካ ኣይትግበር እውን በላበል እየ ዝብለካ ዘለኹ ሕዚ ከረንት ዳንጀር ኣብ ልዕሊ ኤርትራ ኣሎ ኢልካ ተኣመንቲ ኮይንካ እዩ ዝብለካ ዘለኹ እቶም ትብሎም ዘለካ ናይ ጌፂ ጉዳይ እዮም ህሉና ኤርትራ ብዓብዩ ከጥፍእ ዝመፅእ ሓይሊ ተልዩ ኤርትራ ህንፀታ በዚ ካንፃ እያ ትብላስ ኤርትራ ክትህሉ እያ ተላ እዩ ንናይ ጎራውትካ ሰናይ ድሌት ከም ዓዲ ከምዚ ትከውንላ ደላይ ፅቡቅ እየ ክትብል ትኮንካስ መጀመርያ ክትህሉ ኣለካ ንህሉናካ ዘጥፍእ ፖለቲካዊ ምንቅስቃስ ኣብቲ ዓዲ ክህሉ የብሉን ሶ አንተ እውን ተተሓዞ ዝነበርካ ክብለካ ዝደለኹ ኤርትራ ትሪኦ ምድጋፍን ምቁዋምን ብብሄራዊ ኢንተረስታ እዩ እዚ ለካ ኤርትራ ዘለዋ ኢትዮጵያ ዘለዋ ጠማምታን ኣብ ሶማሊላንድ ዘለዋ ጠማምታን ንንወይን ይብለካ ኣለኹ ምክንያቱ ብቀጥታ ንህሉና ኤርትራ ዝፀባእ ኣይኮነን ኣብ ሶማሊላንድ ዝግበር ፖለቲካዊ ውሳነ ወላ ፖለቲካዊ ጉዳይ ትግራይ ከም ሃገር ስለውና ኣይተሓዝ ናብኡ ከም ፀካ ሓሳብ ይላዕሊ እዎ ምናው ከ ዘምፀካ ዘለኹ
ኣብ ጉዳይ ስለዚ ንሶማል ኣፍልጦ ስለዘይ ሃበት ንትግራይ ኣይትህብን ማለት عدنا ولسنا دقنا تقورنا حمام لنا وش خزي مكة عدنا ولسنا تاجزنا ملسنا تاود ورده تمرسنا إلى لا تفنى جرنا أنت حتى احنا من يوم انت تدخل مدابر خوين مدك عدنا خن ملس لي كنا ناك تاوينا وينا سرنا سينا فانا وزم اخرنا عين خ بتبدا كم نريو زلنا تي عدنا ملسنا زبل زربات راين بعلو كم كامبين كتريو خلخا عدوم نخيملسو زعنقف زلو منيو سلامتاي كم خوينيلكا بزح حطوطات كتزاربلو تخل كونتات اللهم سلازي تي نريو زلنا مدرخ نصور زخونه كونتاتيو but at the end of the day this is their think نابي ገጾም ይقጽሉ ድማ ንዖም ይዝምልከት ምናልባት ኣብቲ ናይ መወዳታ ክፋል ሓንቲ ዜና እዚኣ መመሊሳ ትውስኽ ዘላ ንስማዕ ያስከ የኤርትራውን አቅፋ ድንበር አልፎ እየተሰራጨ ነው። የኤርትራን አቅፋ ከድንበር አካባቢዎች ወደ ተለያየ ገበያ ዘልቆ እየተሰራጨ መሆኑ ተሰምቷል። ድንበር አካባቢዎች ተገድበው የነበረ የኤርትራ መገበያያ ገንዘብ ናቅፋ ከኮንትሮባንድ ንግድ ጋር ተያይዞ ወደ ሌሎች ከተሞችን በስፋት እየተሰራጨ ነው። ዋዜማ ዛሬ ማለዳውን እንዳስነበበው የኤርትራ ናቅፋ ከቅርብ ጊዜ ወዲህ በትግራይ ክልል ከተሞች እስከ አዲግራትና አድዋ ድረስ እየተሰራጨ መሆኑን ገልጿል። ናቅፋ በትግራይ ከተሞች እንዲሰራጭ ያደረገው በድንበር ከተሞችና በውስን ተዋንያን ተገድበው የነበረ የኮንትሮባንድ ንግድ ነው። ከም ንሪኦ ዘለና እዚ ጉዳይ ናይ ናቅፋ ድማ እናተዘርግሐ ዝኸይድ ዘሎ ንዝብል ብዙሕ ዘረባ ክፈጥር ዝኽእል እዩ። I think ta agenda natalalet tqaydala misti ganzabna yisrqalo ናይ ዶላር በጌጋ ሸርፊ ወጣሎ ካታዓድ ዝብልዎ ዝነበሩ ክሲ ምሱ ከተሓዝዎ ይኹሉ ከም ዝኹሉ ይድርደሎ ግምጣሉ ግን እቲ ናይ ጽምደ ጉዕዞ ካብ ሓሳብ ናብ ተግባር ተቀይሩ ከም ዘሎ ዘርብ ኩነታት ድማ ንርለና ስለዚ I think እቲ መንግስቲ ኤርትራውን ግምታት ንኽወስድ ምክንያቱ ትገንዘቡን ካብ ንቁጠባ ኤርትራ ብሕጅውን ብከምዚ ፀገም መፅኡ ከም ዝነበረ ሓደ ኤርትራዊ ጽሒፍ ነይሩ ኣብ ሱዳን ቅድምት ባጤራ ምቕያራ ኤርትራ ብዙሕ ናቕፋና ኤርትራ ኣብ ነጋዶ ናይ ሱዳንን ናይ ደገን ተኣሲሩ ተታሒዙ ከም ዝነበረን ንዑን ምምካት ድማ ባጤራ ንኽትቅይር ከም ዝተገደደትን ሕጂ እውን ከምኡ ዓይነት ተርእዮ ከጋጥም ከም ዝኽእል ዝእንፍድ ዘረባ ተዛሪቡ ነይሩ ሓደ ዝኾነ ናብ ውስጥ ተበፅሐ ኩነታት የለን ግን yes there are many things ንሕና ንዕዘቦ ዘለና ግን ምስ ግዜ ጥራይ ክግደፍ ዝኽእል እዩ እዚኣ ለባማ ደስ ከስምዕዋ እታ ሰላምና እታ ጻዕርና እታ ሓቅና ንኸዘናብል ድመጽእ ዘሎ ብየማን ብጸጋም ዝቀላቀል ንኽስዕር ተኾይኑ መንእሰይና ሃይማኖቱን ጽንዓቱን ናይ ሃገሩን ናይ ህዝቡን ክሕዝ ኣለዎ ኣደ ዘይብሉ ዘኽታሚ ሃገር ዘይብሉ ኸንታይ ተጓሒፉ ማለት እዩ ኣብ ካልእ ኣህጉር ከድና ንሕና ገንዘብ ካብ ናይ ኤርትራ ዝበዝሕ ሒዝና ንኤርትራ እንድሕር ዘይሓዝና እንታይ ክገብረና ጠፊእና ኢና ሓንቲ ክንገብር ኣይንኽእልን ኢና ቅርሺ ሒዝካ ናቕፋ ናብ ሃገርካ ክትህሉ ከለኻ ኩርዓት ኣለካ ሓበን ኣለካ ዝወደቐ ተልዕል ዝነቐፀ ተጠልል ወፊርካ ተኣቲ ክሳትካ ኣቕኒዕካ እዚ ኩሉ ዝዓረበ መንእሰይ ካብ ሓደ ገዛ 5 ሰብ ዝተሰውኡ ኣለውና ኣብ ዳግማይን ኣብ ቀዳማይን ጸሚኡ ከሎ ጠሚኡ ከሎ ጸሚኣ